ፊልማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ፣ ሲኔማ ሰመረ። ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ሕጂ ድማ ታሪኽ ህይወት ሓደ ካብቶም ውሩይት ስነ ጥበባውያን ሃገርና ዝኾነ ሳሙኤል ኣልመደ ዝድህስስ መደብ ኢና ሒዝናልኩም መጺና ዘለና። ክሳብ ፍጻሜ መደብና ብጽሞና ክትከታተሉና እናተመነኹ ናብ መደብና የስግረኩም። ዝበዝሕ ግዜ ዝኾነ ተዓዛቢ ነቲ ኣብ መስኮት ቴሌቪዥን ዝቐርብ ስነ ጥበባዊ እምበር ነቲ ድሕሪ መጋረጃ ዘሎ ጸሓፊ ኣይፈልጥን። ብፍላይ ሎሚ ሎሚ ተቐይሩ እምበር ኣብ ናይ ቀደም ደርፍታት ብዘይካ ስም ድምጻዊ ናይቶም ኣፍረይቲ ኣስማት ዘይጸሓፍ ዝነበረ። ብዙሓት ስነ ጥበባውያን ፈላጢ ዘይብሎም ዝጓዓዙ ውሑዳት ኣይኮኑን። ብፍላይ ድማ ኣብ ዓውዲ ሙዚቃ ልዕሊ ገጠምቲ እቶም ድምጻውያን እዮም ዝሕቡባት ዝኾኑ። ሳሙኤል ኣልመደ እምበኣር ሓደ ካብቶም ብድሕሪ መጋረጃ ኮይኖም ዓቢ ፍርያት ዘፍረዩ፣ ክሳብ ሕጂ እውን ኣብ ንጡፍ ስራሕ ዝርከብ ስነ ጥበባዊ እዩ። ኩሉ ዘየግሞ ወዲ ኣልመደ ዘለዎ ተውህቦ ብኣግኡ ኣለልዩ ኣብ ዝተፈላለዩ ዓውድታት ጥበብ ብምሉእ ተወፋይነት ዝሰርሕ ዘሎ ሰብ እዩ። ሳሙኤል ኣልመደ ክሳብ ሕጂ ልዕሊ 300 ደርፍታት ዝኸውን ግጥምታት ብምፍራይ ንልዕሊ 30 ድምጻውያን ሃገርና ዝሃበ ሃብሮም ስነ ጥበባዊ እዩ። እዚ ውህሉል ተመክሮኡ ኣብ እዋን ቁልዕነቱ ኣትሒዙ ብሳላ ዝጸንሖ ናይ ምስትምቓር ጣዕሚ ግጥሚ ክሓናጥጥ ምስ ጀመረ ክሳብ ክንደይ ንስነ ጥበብ ዝተፈጥረ ምዃኑ ክትርዳእ ኣይትጽገምን። ብተወሳኺ ወዲ ኣልመደ ኣብ ምድላው ናይ ደርፊ ግጥምታት ሕደማ ከይተደረተ ኣብ ምውሳእ ድርሰት፣ ሙዚቃን ድራማታትን፣ ሞያ ጋዜጠኝነትን ምንባብ ግጥምን ምውዕዋዕን እውን ዕዉት ስርሓት ከበርክት ዝጸንሐን ዘሎን እዩ። ብ1970 ኣብ ኣስመራ ገዛ ብርሃኑ ተወሊዱ ኣብ ገጀረት ዓቢ ዝዓበየ ወዲ ኣልመደ መባእታን ማእከላይን ደረጃ ኣብ ቤት ትምህርቲ ሓላይ ተማሂሩ። ካብ ታሽዓይ ክሳብ 12 ክፍሊ ኣብ ትምህርቲ ቀይሕ ባሕሪ ቀጸሎ። ድሕሪኡ እውን ኣብ 1994 ኣባል ቀዳማይ ዙርያ ኮይኑ ናብ ሳማ ብምውራዱ ኣብ ዝተፈላለዩ መንግስታውያን ጋዜጣታትን ስነ ጥበባዊ ስርሓት ሰርሐ። መሰረት ኣበጋግሳ ስነ ጥበባዊ ዕይኡ እምበኣር ካብዚ ዝብገስ። ወዲ ኣልመደ ኣብ ፈላሚ ጉዕዞ ህይወቱ ብሳላ ዝጸንሖ ድጉል ተውህቦ ኣብ 2000 ዓመተ ምህረት ኣብ በዓል ናጽነት ሽዳ ብድምጻዊ ካሕሳይ በርሀ፣ መሲሎ ዶ ብኣሮን ኣብርሃም ተዘይመን ዝተደርፋ ስርሓት እተን ክሳብ ሕጂ ተዘከርትን ንወዲ ኣልመደ ድማ በሪ ጥበብ ዝኸፈታሉን ደርፍታት ምዃነን እዩ ዝፍለጥ። እዘን ስርሓት ምስ ዝተፈላለዩ ስነ ጥበባውያን ሌላ ስለ ዝፈጠራሉ ወዲ ኣልመደ ምስ ድምጻውያን ኤልሳ ኪዳነ፣ ሄለን መለስ፣ ተመስገን ጣኒቆ፣ ቴድሮስ ሓጎስን ካልኦት ዓበይቲ ሙዚቀኛታት ክላለ ከኣለ። ብሳላ ዘዋህለልዎ ሓባራዊ ረብሓ ከኣ ክሳብ ሕጂ ተዘከርትን ተፈተውትን ሃገራውያን ደርፍታት ከም በዓል ስጉም፣ ሸባብ፣ ኣባኻ እምበር ካልኦትን ኣፍርዩ። ጌና እንዲቲ ጉዕዞ ኣበይ ከ ተፋሪቑ? እቲ ጫፍ ደረት ትርኢት ይፍለጦ ሓቂ። ብልብኻ ጠምት ሃካዩ ዓይኒ፣ እግሪ ንዝኸዶ ብዙሕ እዩ ዘመኽኒ። ለማጽ ኣይትጸበ ኩርኳሒት መንገዲ፣ ሓሞት ዘይዝረግ ገጥ ኣብላ ከብዲ። ውሽጣዊ ጸጋኻ ንሒካ በራብሮ፣ ትህኪት ከይስዕርር ኣዕሚቕካ ቅበሮ። ተልእኾኻ ፈጽም ኣይትገደስ ብዝተረፉ፣ ግቡእካ ግበር ኣይትጸባጸብ ብዝተዓንቀፉ። ሰጉም ሰጉም ብጻይ ምስ ሓለፍካ እንድዩ ዕረፍቲ፣ ግዴኻ ፍጠር መልክዐኛ ክረምቲ። ንሄለን መለስ ዝሃባ ግጥሚ ምስ እነስተማቕር ከኣ ተውህቦ ብግቡእ እዩ ዝስወጠካ። ኣባኻ እምበር ኣብ መን ደኣ እሞ፣ መን ኣሎ ክንዳኻ ኩሉ ሙሉ ዝዓሞ? ኣባኻ እምበር ኣብ መን ደኣ እሞ፣ መን ኣሎ፣ መን ኣሎ እቲ ጾር ዝስከሞ? ሕጂ እውን ኣባኻዩ፣ ንስኻ ኢኻ ጸዋሪ፣ ንስኻ ኢኻ እቲ ማእገር፣ ኣብ ዝባንካ ኣሎ ሕድሪ። ክንዳኻ የለን በዓል ዓይነ ብርኪ፣ እንታይ ይጽግመካ፣ ዘይእግመካ ትኪ። ጎቦ ትንውኑ፣ ባሕሪ ተንደህቕ፣ ኣብ ሰልሚ ትዘልል፣ ኣኻውሕ ትስንጥቕ፣ ግና ፍለጦ ንግዜ፣ ኣይፈልጥን ኢሉ ሃሊሁ፣ ስቕ ኢሉ እዩ ዝሕምበብ፣ ወጊሑ ዓሪቡ። ንብርቱዕ ውሕጅ እንተለዎ መዕገቲ፣ ኣብ ግዜ ግን የለን፣ የለን ቀይሕ መብራህቲ። ስለዚ ጎበዛይ፣ ብርኪ ከይጠለመ፣ ዳምዳም ደኣ በል፣ ኣፍላ ከሎ ዕድመ። እንግድዓን ፍልሖዩ፣ ስሚ ነባሪ፣ ከለኻን ከለካን፣ ግደፍ መዘከሪ። ብድሕሪ እዚ ወዲ ኣልመደ፣ ኣብ ፍቕራውን ማሕበራውን ዘተኮረ ደርፍታት እውን ካብቲ ናይ ሃገራውን ብዘይፍለ ከም በዓል ኣሎይ ትበሊ፣ ነፍስሄር ኣብርሃም ኣፈወርቂ፣ ኣስካብሉ ናይ ቴድሮስ ሓጎስ፣ መልክዕኪ ናይ ተመስገን ጣኒቆ፣ ቆጸራ ናይ ኤልሳ ኪዳነ፣ እንታይ ይጎድለካ ናይ ኣልጋነሽ ቺና፣ ኣድኒቐኪ ናይ ስዒድ ብርሃኑ፣ ሕማቕ ካብ ጽቡቕ ናይ ናጎ፣ በሰላ ኣይጠፍእን እዩ ናይ ደሃብ ፋቲንጋን ካልኦትን ልዕሊ 300 ሕደማታት ከም ዘፍረየ ዝፍለጥ። ኣሎ ኢልኪ ተዕልሊ፣ ኣበሎ ፍቕሪ፣ የለም ከም ቀደሙ፣ የሕጺር እዩ እግሪ። ክሳብ ዘይሰመረ ህርመት ማንታ ልብታትና፣ ንመን ኣሚኑ እሞ ፍቕሪ ክህሉ ምሳና? ኣታ ዝረኣየ ዓይኑ ይብራህ ምባል ከይመጸ፣ ኣምሳያ ፍቕርና ከም ዛራ ኣብ ሑጻ ተሰትዩ ከይተረፈ። ኣብ ኣስካፕሉ ዘሎ ግጥሚ ምስ እነስተማቕር ድማ ንምስለይ ይጥምቶ። 10 ሳዕ ኣብ መስትያት ዕግበት ይስእነሉ። ኣይርድኣንን እዩ እቲ ምኽንያት። ኣብ ገጽ ውላደይ ዶ ምሓሸ ምናልባት? ኣየ ሓዳር ገይረ ተገላጊለ ካብ ጸምጸም፣ ኣይ ጽድቂ ጻምየ ፎእ ኢለ ንዓለም። ኣታ እንታይ እዩ ዝናተይ ሱቕ ኢልካ ሕልምልም፣ ባሕታዊ ብዘይ ቆቢዕ፣ ባሕታዊ ብዘይ ገዳም፣ ናተይሲ ጉዳም እዩ ጉዳም። ወዲ ኣልመደ ኣብ ናይ ሕደማ ስራሕ ጥራሕ ከይተቐየደ ብርክት ዝበሉ ድራማታት እውን ኣፍርዩ። ብፍላይ ኣብ በዓላት ናጽነት ዝቐርባ ማንታ ፍቕሪ፣ መሲለዶ፣ ፍኖት፣ ዋዕላ ዓድን ሱር ብርሃንን ዘርእስተን ድራማታት ኣለውኦ። ብተወሳኺ ከም ተዋሳኣይ ኮይኑ እውን ኣብ ተኸታታልን ፊቸር ፊልምታትን ተዋሲኡ እዩ። ወዲ ኣልመደ ኣብ ሙዚቃዊ ድራማ ዘለዎ ዓቕምን ክእለትን እውን ካብ ካልኦት ስርሓት ዝሰንፍ ኣይኮነን። ብፍላይ ኣብ ግጥሚ እውን ብሱል ተመክሮ ስለ ዘለዎ ዜማ ዋሕዚ ዛንታታት ዘለዎ ሙዚቃዊ ድራማታት ኣፍርዩ። ሳሙኤል ኣብ ብስለት ቋንቋን ዛዕባን ዘለዎ ሓይሊ ስእለ ኣእምሮ በቲ ዝፈጥሮ ጽባቐ ኣቀራርባ ሓደ ካብቶም ብሉጻት ስነ ጥበበኛታት ዘብሎ ተውህቦ እዩ። ብፍላይ ካብቲ ስነ ጥበባዊ ክብርታት ዝጠልቦም ሞይኡ ንምምዕባል ኣነባብራ ህዝቢ ኣብ ውሽጢ ኣትዩ ብምፍላጥ ኣብቲ ስነ ጥበባዊ ፍርያቱ ዝምስክረሉ ሓቂ እዩ። ልዕሊ ኩሉ ኸኣ ሰሪሐ ይኣኽለኒ ከይበለ ምንባብን ትምህርትን ንሓሳባት ምፍጣርን ሞይኡ ንምዕባይ ኣብ ፍልጠት ምድላብ እዩ ዝርከብ። እዚ ኸኣ ኣብቲ ዘፍርዮ ስርሓት ኣብ ጸቢብ ዓንኬል ዘተኮሩ ኣይኮኑን። እንታይ ደኣ ኣብ ስራሕ ማሕበራዊ ቁጠባ፣ ፖለቲካውን ባህላውን ሓሳባት ዘተኮሩ እዮም። ብፍላይ ከኣ ግጥምታቱ ውሽጣዊ ሓቂ፣ ስምዒትን ቃንዛን ኣወሃሂዱ ቃላት ብምምራጽ ዝመረጾም ኩርናዓት ኣጠማምታን ንስለግ ምግጣም ዘይኮነ ነባሪ ግጥምታት እዩ ዝዓዪ። ከም ገጣማይ ዝህልዎ ርድኢት ወይ ኣመለኻኽታ ኸኣ በቶም ዘንቅሎም ሓሳባት ካብ ውሽጡ ንውሽጡ ስለ ዝመስሉ ነቶም ረቀቕቲ ስምዒታት ካብ ብርዑ ቀለማት ኣንቢዑ እዩ ዝሓናጥጦም። በቲ ዝውንኖ ስነ ጥበባዊ ጽባቐ ህሉው ጥራይ ዘይኮነ ንብዙሓት ሰባት መርኣያ ብምዃኑ ኸኣ ሰዓብቲ ኣጥርዩ ኣሎ። ብተወሳኺ ወዲ ኣልመደ ምስቶም ዓበይቲ ጥራይ ዝሰርሕ ከይበለ ነቶም ንፉዓት ብዕድመ ንኣሽቱ ስነ ጥበባውያን ሃገርና እውን ግጥሚ መጊብዎም እዩ። ገለ ካብኡ ምስ እንጠቅስ ናይ ወዲ ቀሪን ወጋሕ ፍታሕ፣ ናይ ተመስገን ያረድ ፍቕሪ እዩ ስማ፣ ከምኡ ኸኣ እጎዶን ካላሜታን ዝብላ ኣብ ናይ ሄለን መለስ ኣልበም፣ ይርጋእ እንተልክዮ ኣብ ናይ ፍረ ሰላም፣ ናይ መርሃ ወዲ ሃለቃ ሕቶን መልስን፣ መዐንዘዚቶ፣ መገዲ ቀደምና፣ ምስ ገዳይምን ሓደስትን ብሓባር ሰሪሑ ክሳብ ሕጂ ኸኣ ይዓዪ ኣሎ። ብእግረ መንገደይ ግን ሓደ ነገር ተማሂረ። ንጽቡቕ ዝበልክዎ ሓደጋ ምስ ፈጠረ። ለካ ይውለድ እዩ ሕማቕ እውን ካብ ጽቡቕ። ሎሚ እየ ፈሊጠዮ ንኹሉ ብደቂቕ። ናይ ናጎ ትርጉም ኣለዎ፣ በሰላ ትርጉም ኣለዎ። ሓደ ዓቢ ሰነድ እዩ ኣብ ፍቕሪ ናይ ዝተፈጸመ ጌጋ። ካልኣይ ቅብሊት እዩ ኣብ ፍቕርና ናይ ዝኸፈለ ዋጋ። ናይ ደሃብ ፋቲንጋ። ምስ ገበታት ሃነይ ሸውሸው ኢሉ ግዜ፣ እታ ዓጣር ሽምጢ ለይለይ ቁመና። ወጋሕ ፈታሕ እባ ንበል ነማሙቆ ዕላልና። ናይ ወዲ ቀሪን። እምበኣር ኢልኪ ክሳደይ ንኻራ፣ ዓዲ የእቱ ድዩ ኣብ ፍቕሪ ፈኸራ? በሊ ክትፈልጢ ከብደይ ገጢላ፣ ዘርባዕባዕ የላን ኣትይዋ ደንጎላ። ናይ ፍረ ሰላም ካብተን ኣብ ልቢ መንእሰያት ዘይሃስስ ዝኽሪ ዝገደፋ ጣዕሚ ሙዚቃ ምዃነን ማንም ዘይስሕቶ ሓቂ እዩ። ስለዚ እምበኣር ንከም በዓል ወዲ ኣልመደ ዝኣመሰሉ ዓበይቲ ስነጥበባውያን ሃገርና በዚ ዘፍረይዎ ሰፍ ዘይብል ግጥምታትን ድርሰትን ብቐጻሊ ክተባብዑን ክምጎሱን ዘለዎም ስነጥበባውያን እዮም። እቲ ምንታይሲ ኩላህና ብእንህቦ ሞራልን ደገፍን ሓደ መዓልቲ ብደረጃ ዓለም ዝወዳደር ስርሓት ዘየፍርይሉ ኣብነት ስለ ዘየለ። ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ምሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መኣረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባእ ክንብለልኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሐኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼር ምባልን ኣጆኹም እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶ ክሳብ ንራኸብ ሰላም፣ ጥዕና፣ ራህዋን ንኹላህና። ሰሰናዩ።